ከመይ ቀኒኹም ብሩኻት ህዝቢ ኣምላኽ ተኸታተልቲ እዚ መደብ እዚ? እግዚኣብሔር ኣምላኽ ዝተመስገነ ይኹን። ከምቲ ብተኸታታሊ እነቕርቦ ዘለና ምህሮ እግዚኣብሔር ኣምላኽ ዝተመስገነ ይኹን። ሕጂ እውን ራብዓይ ክፋል ሒዘ መፅእ ዘለኹ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ድማ ክምህረና እዩ። ክብሪ ንኣምላኽ ይኹን። ኣቐዲመ ግና ሰላም ጸጋን ናይ ጎይታና የሱስ ክርስቶስ ምስ ኩልኻትኩም ይኹን ክብል ይደሊ። እግዚኣብሔር ኣምላኽ ዝተመስገነ ይኹን። ሓጺር ጸሎት ክንጽሊ ኢና፣ ናብቲ ምህሮ ድማ ክንሓልፍ ኢና። እግዚኣብሔር ይመስገን። ብሩኽ ሰማያዊ እግዚኣብሔር ኣምላኽና፣ ስለዚ መኣዲ እዚ ነመስግነካ ኣለና። እግዚኣብሔር ኣምላኸ፣ ንህዝብኻ ኢልካ ዝሰራዕኻዮ መኣዲ እሞ ብነገር ኩሉ ነመስግነካ ኣለና። ጎይታ ሰራዊት እግዚኣብሔር ኣምላኸ፣ ትምህረና ስለ ዘለኻ፣ ብመንፈስካ ተነቓቕሓና ስለ ዘለኻ፣ ትምዕደና ትመኽረና ስለ ዘለኻ፣ እግዚኣብሔር ኣምላኸ፣ ነገርና ኩሉ እግዚኣብሔር ኣምላኸ ክቐንዕ፣ ነገርና ኩሉ እግዚኣብሔር ኣምላኸ ክጽብቕ፣ ነገርና ኩሉ ድማ እግዚኣብሔር ኣምላኸ ከምቲ ንስኻ ትደልዮ መታን ክኸውን ብቓልካ ጌርካ ተለብመና ኣለኻ እሞ ክብሪ ንበካ ኣለና። ጎይታ፣ ሕጂ እውን ንቓልካ ክትባርኸልና ንጽሊ ኣለና። ኩሉ ተሪፉ ዘሎ ግዜና ንስኻ ተቖጻጸሮ፣ ንስኻ በይንኻ ንገሰሉ። ክብሪ ኩሉ ተጠቕሊሉ ድማ ንዓኻ በይንኻ ይኹን፣ ብሽም የሱስ ክርስቶስ፣ ኣሜን። እግዚኣብሔር ኣምላኽ ዝተመስገነ ይኹን። ኣብ ዝሓለፈ ኣብቲ ሳልሳይ ክፋል ዝረኣናዮ፣ እግዚኣብሔር ኣምላኽ ዝተመስገነ ይኹን፣ ኣብ ቀዳማይ ቆሮንጦስ ምዕራፍ 13 ብዛዕባ እቲ ባህርያት ናይ ፍቕሪ ብዝርዝር ተዘራሪብና ነርና። እግዚኣብሔር ኣምላኽ ዝተመስገነ ይኹን። ኣብቲ መእተዊ ሃዋርያ ጳውሎስ እቲ እወታዊ ገጽ ናይ ፍቕሪ ተዛሪቡ ኣሎ። ፍቕሪ ዓቃልያ ኢልዋ፣ ፍቕሪ ኸኣ ለዋሃ ኢልዋ። እተን ድሰዓባ ሓሙሽተ ባህርያት ግና ፍቕሪ ዘይትኾኖ እያ ኢልና ተዘራሪብና ነርና። እግዚኣብሔር ኣምላኽ ዝተመስገነ ይኹን። ኣብቲ መልእኽቲ ከም ንሪኦ ግና እተን ሓሙሽተ ኣብ ማሕበር ቆሮንጦስ፣ ኣብቶም ኣመንቲ ማሕበር ቆሮንጦስ ኣዝየን ዝረኣያ ዝነበራ ጉኑናት ጸገማት እየን። ምኽንያቱ ማሕበር ቆሮንጦስ እንታይ ይገብሩ ነይሮም እዮም? ይቕየሙ ነይሮም፣ ይቕየሙ ነይሮም፣ ይቕየሙ ነይሮም። ከምኡ እዩ ዝብሎም። ፍቕሪሲ ምቕያም ጥራይ ኣይኮነን። ይቐንኡ ነይሮም፣ ይጀሃሩ ነይሮም፣ ይንፍሑ ነይሮም፣ የስተሕፍሩ ነይሮም፣ ናታቶም ድማ ይደልዩ ነይሮም። ሕጂ ሃዋርያ ጳውሎስ ክኾንዎ ዘይግባእ ነገር ይኾኑ ስለ ዘለዉ እዩ እዚ ዝጽሕፍ ዘሎ። ኣብቲ ናይ ፍቕሪ ባህርያት ኢሉ ክጠቕሶ ከለውን ፍቕሪ ኣይትቐንእን እያ፣ ፍቕሪ ኣይትጀሃርን እያ፣ ፍቕሪ ኣይትንፋሕን እያ፣ ፍቕሪ ኣይተስተሕፍርን እያ፣ ናታ ኣይትደልን እያ እንዳበለ ተዛሪብዎም። እግዚኣብሔር ኣምላኽ ዝተመስገነ ይኹን። እዚ ግን ኣብቶም ኣመንቲ ማሕበር ቆሮንጦስ ኣዝዩ ጉኑን ዝነበረ መንፈሳዊ ጸገም እዩ። ብስለት ኣይነበረን፣ መንፈሳውነት ኣይነበረን። ናይ ስጋ ግብሪ ስጋ ይረኣዮም ነይሩ እዩ። ብሩኻት ኣሕዋተይ፣ ከምቲ ብዝሓለፈ ዝበልናዮ ድማ ፍቕሪ ኣንጻር እቲ ግብሪ ናይ ስጋ እያ ተመላልሰና። እቲ ግብሪ ስጋ ኣብ ገላትያ ተገሊጹ ዘሎ ኩሉ ከምቲ ዝኸፋፈልናዮ ናይ ስጋ ግብሪ እዩ። እዚ ድማ ኣብዚ ምዕራፍ 13 ቀዳማይ መልእኽቲ ቆሮንጦስ ተጻሒፉ ዘሎ ድማ ባህርያት ናይ ፍቕሪ እዩ። ስለዚ ክልቲኣቶም መጻርርቲ እዮም። ኣብ ፍቕሪ እንድሕር ኣሊኻ ናይ ስጋ ነገር ክትገብር ኣይትኽእልን ኢኻ። ኣብ ስጋ እንተሊኻ ኸ ናይ ፍቕሪ ነገር ክትገብር ኣይትኽእልን ኢኻ። ስለዚ ምስልኹም ረኣዩ፣ መልክዕኹም ረኣዩ ኢሉ ከም መስትያት ንፍቕሪ ኣብዚ የቐምጠሎም ኣሎ፣ ኣብ ቅድሚኦም ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እዚ ርኢናዮ ነርና ኣብ ዝሓለፈ። ሕጂ ኸኣ ተን ዝተረፋ ኢና ክንርኢ። ክብሪ ንኣምላኽ ይኹን። ተን ዝተረፋ ባህርያት ናይ ፍቕሪ ክንርኢ ኢና። እግዚኣብሔር ኣምላኽ ክሳዕ ዝፈቐዶ፣ ግዜና ኸኣ ክሳዕ ዝኣኸለልና፣ እተን ዝተረፋ ባህርያት ናይ ፍቕሪ ክንርኢ ኢና። ሓደ ብሓደ እግዚኣብሔር ኣምላኽ ዝተመስገነ ይኹን። ቅጽል ኣቢልና ማለት እዩ። ኢልዎም፣ ፍቕሪ ኣይትምረርን፣ ፍቕሪ ኣይትምረርን ኢልዎ። ፍቕሪሲ ምረት ኣይትፈልጥን እያ፣ ኣይትምረርን እያ። ተተንኪፈ ኢላ፣ ተበዲለ ኢላ ምርር ኣይብላን እዩ። ፍቕሪ ምርር ኣይብላን እዩ፣ ኣይትምረርን እያ። እግዚኣብሔር ኣምላኽ ዝተመስገነ ይኹን። Easily provoked ኣይትኸውንያ፣ ቀልጢፋ ኣይትለዓልንያ። ምርር ምርር ኣይብላን እዩ ፍቕሪ ኢልዎ። እግዚኣብሔር ኣምላኽ ዝተመስገነ ይኹን። ንነገራት ኣፋኹስ ኣቢላ፣ ንነገራት ክትርዳእ ኢላ ዝግ እንዳበለት፣ ብለውሃት ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ጸርጸር ከይበለት ፍቕሪ ትሕት ብምባል ኣይትምረርን እያ ፍቕሪ ኢልዎ። እግዚኣብሔር ኣምላኽ ዝተመስገነ ይኹን። ፍቕርስ ኣይትምረርን እያ፣ ምረት የብላን። እግዚኣብሔር ኣምላኽ ዝተመስገነ ይኹን። እዚ ምረት ተባሂሉ ዘሎ ሲ ካብ ዝገርመኩም፣ ካብቲ ኣብ ኤፌሶን 4ይ ምዕራፍ ጥቕሲ 31፣ 30ን 31ን ተዘርዚሮም ዘለዉ ናይ ስምዒት ኩነታት፣ እግዚኣብሔር ኣምላኽ ዝተመስገነ ይኹን፣ ኣዝዮም ድማ ንመንፈስ ቅዱስ ዘጉህይዎ፣ ኣዝዮም ንመንፈስ ቅዱስ ዘጉህይዎ። ኣብኡሲ ይገርም እዩ። ቃል እግዚኣብሔር ኣምላኽ እንታይ ኢሉ ተዛሪቡ ኣሎ? ንመንፈስ ቅዱስ ዘጉህ ነገራት ክዛረብ ከለዉ፣ ነቲ ንመዓልቲ ምድሓን ተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ ምስ በለሲ፣ ብዘሎ መሪርን፣ ብዘሎ መሪርን፣ ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ ኢልዎም። ካባኻትኩም ይርሓቕ። ትፈልጡ ዲኹም ንመንፈስ ቅዱስ ዘጉህዮ እዚ ነገራት እዚ ምዃኑ? ምረት ኣንጻር ናይ ፍቕሪ። ፍቕሪ ኣይትምረርን እያ። ፍቕሪ ታዕታዕ ኣይትብልን እያ። ፍቕሪ ንኹራ ደንጓይት እያ። ፍቕሪ ነድሪ የብላን፣ ነድሪ የብላን፣ ቁጥዐ የብላን፣ ጸርፊ እውን የብላን። ፍቕሪ መንፈስ ቅዱስ ማዕረ ክንደይ ሰንሲቲቭ ምዃኑ ረኣይዎ። ግብሪ ስጋ ክረአ ከሎ ባኻ፣ ብስጋ ክትመላለስ ከለኻ መንፈስ ቅዱስ እዩ ዝጉሂ። ስለዚ ሃዋርያ ጳውሎስ ኣብዚ እውን ኣብ ኤፌሶን ከምኡ ኢልዎም፣ ብዘሎ መሪርን ነድርን ታዕታዕን ጸርፍን ኩራን ምስ ኩሉ ክፍኣት ካባኻትኩም ይርሓቕ ኢልዎም። እግዚኣብሔር ኣምላኽ ዝተመስገነ ይኹን። ስለዚ ካብዚ ክንርሕቕ እንተ ደኣ ኮይኑ ኣብ ፍቕሪ፣ እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ኣይትምረርን እያ፣ ኣይትምረርን እያ። ምኽንያቱ እዛ ንዛረበላ ዘለና ፍቕሪ፣ ፍቕሪ ኣምላኽ እያ። ናይ እግዚኣብሔር ፍቕሪ ዘለዎ ሰብ ኣይምረርን እዩ፣ ኣይምረርን። ቢተርነስ የብሉን፣ ምረት የብሉን፣ ምረት የብሉን። እግዚኣብሔር ኣምላኽ ዝተመስገነ ይኹን። ሱር ዝሰደደ ምረት የብሉን። ከምቲ ኣብ እብራውያን ዝተጻሕፈ፣ እግዚኣብሔር ኣምላኽ ዝተመስገነ ይኹን። ሓደ እኳ ካብ ጸጋ ኣምላኽ ከይጎድል ይጠንቀቕ። መሪር ሱር በቂሉ፣ መሪር ሱር በቂሉ ከየጨንቐኩም ንብዙሓት ከየርክስ ኢሉ። ካብ ጸጋ ኣምላኽ ክትጎድል ከለኻ ይምረት ዘሎ። ሩት ኦፍ ቢተርነስ ኢልዎ ኣሎ ኣብቲ ናይ እንግሊሽ። ሱር ዘለዎ ምረት፣ ሱር ዘለዎ ምረት ካብ ፍቕሪ ክትጎድል ከለኻ እዩ፣ ካብ ጸጋ ክትጎድል ከለኻ እዩ። እግዚኣብሔር ኣምላኽ ዝተመስገነ ይኹን። እቲ ናይ እግዚኣብሔር ፍቕሪ፣ ንዓኻ ዝተገልጸ ፍቕሪ፣ እግዚኣብሔር ኣምላኽ ዝተመስገነ ይኹን። ንዑ ምርኣይ ክሰኣነካ ከሎ፣ እሱ ክውሕድ ከሎ ብህይወትካ ዝተገልጸ ጸጋ ኣምላኽ ምስትውዓሉ ክስእን ከለኻ፣ ደድሕሪ ስጋ ጥራይ እንድሕር ደኣ ትመላለስ ኮይንካ፣ ብስጋ እንድሕር ትነብር ኮይንካ፣ ሱር ዘለዎ ምረት ክኣቱ ይኽእል እዩ ናብ ህይወትካ። መሪር ሱር በቂሉ ከየጨንቐኩም ኢሉ። መሪር ሱር ምረት ማለት እዩ። ምረት። እግዚኣብሔር ኣምላኽ ዝተመስገነ ይኹን። ግን ፍቕሪ እንታይ ኢልዎም? ኣይትምረርን እያ። ፍቕሪ ኣይትምረርን እያ። ኣቤት ክጥዕም ኣብ ፍቕሪ ኣምላኽ ክትነብር። ፍቕሪ ኣምላኽ እንዳስተንተንካ፣ ብፍቕሪ ኣምላኽ ዝተገዘ ህይወት፣ ብፍቕሪ ኣምላኽ ዝመልአ ልቢ፣ ኩሉ ግዜ ፍቕሪ ኣምላኽ ኣብ ቅድሚ ዓይንኻ ጌርካ። ሽዑ እኮ ከምዚ ገይርኒ፣ ከምዚ ገይራትኒ ዝብል ቋንቋ እኮ እንዳጠፍአ እንዳወሓደ ዝኸይድ ኣብ ህይወትካ። ናይ ምረት ዘባጋግስ ነገር እኮ ዕሽሽ እንዳበልካዮ እኮ ኢኻ ክትከይድ ትጅምር። እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ኣይትምረርን እያ ኢልዎም። እግዚኣብሔር ኣምላኽ ዝተመስገነ ይኹን። ስለዚ ለካ ሓቂ እዩ ሃዋርያ ጳውሎስ ከምዚ ገይሩ እዚኣ መስትያት እያ ኢሉ ንፍቕሪ ከቐምጠሎም። ፍቕሪ ኣይትምረርን እያ፣ ካብ ምረት ተናግፍ እያ። እግዚኣብሔር ኣምላኽ ዝተመስገነ ይኹን። ብዙሕ ንምረት ዘቃልዕ ነገራት ይገጥመና ኸውን እዩ። ብናይ ህይወትና ነገር፣ ብናይ ስድራና ነገር፣ ብናይ ቤተሰብና፣ ብናይ ምድርና፣ ብናይ ሃገርና፣ ብናይ ወለዶና፣ ብናይ ኣዝማድና ብዙሕ ንምረት ዝምጥወና ነገር ንሓልፍ ንህሉ ንኸውን ኢና። ግን ብፍቕሪ እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ኣይትምረርን እያ። ኢየሱስ ክርስቶስ ጎይታን ኣምላኽን እዩ። እምበኣር ሎሚ ፍቕሪ ክንለብስ፣ ፍቕሪ ክንመልእ፣ ካብ ዝማረር ህይወት ድማ ሓራ ክንወፅእ ናይ እግዚኣብሔር መንፈስ ይዛረበና። እግዚኣብሔር ኣምላኽ ዝተመስገነ ይኹን። ቃል ኣምላኽ ይዛረበና ኣሎ። ክብሪ ንኣምላኽ ይኹን። ድሕሪኡ እንታይ ኢልዎም? ፍቕሪ ዘይትኾኖ ነገር፣ ፍቕሪ ኣይትቕየምና ኢልዎም። ቂም ኣብ ፍቕሪ የለን። ቂም፣ ፍቕሪ ኣይትቕየምና እያ። እግዚኣብሔር ኣምላኽ ዝተመስገነ ይኹን። ቂም ኣይትፈልጥን እያ። Love has no record of evil። እከይ ገይርኒ እዩ እንዳበለት ሕነ ክትፈዲ ኢላ መዓልቲ ትጽበን እያ። ሕነ ክትፈዲ ኢላ ግዜ ኣይትጽብጽብን እያ። መዓስ እየ ዘረኻኽበሉ፣ መዓስ እየ ዘረኻኽበላ ኣይትብልን እያ ፍቕሪ። ኣይትቕየምን እያ። ቂም የለን ኣብ ፍቕሪ። ቂም ናይ ስጋ እዩ፣ ግብሪ ስጋ እዩ። ኦህ፣ ፍቕሪ ግን ኣይትቕየምን እያ፣ ኣይትቕየምን እያ። ረሳዒት እያ ፍቕሪ፣ ኣይትጽብጽብን እያ። በደልን ኣበሳን ዋላ እንተጸገበት ካብ ካልኦት፣ ግን ኣበሳን በደልን ትኸድን እያ፣ ትኸድን እያ። ሎሚ እኮ እሱ ተሳኢኑሲ ንእሽተይ ተተንኪፍካ፣ ነታ ንእሽተይ ጌጋ ናይ ኣሕዋትካ፣ ነታ ንእሽተይ በደል ናይ ኣሕዋትካ፣ ነታ ንእሽተይ ኣበሳ ናይ ኣሕዋትካ ማግኒፋይ እንዳገበርካ ኣክንዲ ትኸድን ማለት እዩ። ቋንቋ ፍቕሪ ኣይኮነን። ቋንቋ ፍቕሪ እንታይ ዝብለና ዘሎ ኣይኮነን። ንእሽተይ ነገር፣ ዓቢ ነገር፣ ዓቢ ኣበሳ ከማን ትኸድን እያ። ክትጻባጸብ ኣይትደልን እያ ፍቕሪ። ክትጻባጸብ ኣይትደልን እያ ፍቕሪ። ሪከርድ የብላን። እግዚኣብሔር ኣምላኽ ዝተመስገነ ይኹን። ሪከርድ የብላን። ኣብ ህይወት ድማ እቲ ዝዓበየ ነገር ክንዛረብ እንተ ደኣ ኮይኑ፣ ንርእስኻ ምርሳዕ ከተላምዳ እዩ። እግዚኣብሔር ኣምላኽ ዝተመስገነ ይኹን። ምርሳዕ። ኩሉ ግዜ ኣብ ማእኸል ሰባት ክንነብር ከለና፣ ኣብ ማእኸል ኣሕዋት ክንነብር ከለና፣ መጉዳእቲ ክበጽሓና ክእል እዩ። መጉዳእቲ ክበጽሓና ክእል እዩ። መዓንቀፊ ክንበረልና ክእል እዩ ቅድሜና። ግን ኣብኡ እንድሕር ንውዕል፣ ኣብኡ እንድሕር ንሓድር ኮይንና፣ ንጽብጽብ እንተ ደኣ ኮይንና፣ ሪከርድ ንሕዝ እንተ ደኣ ኮይንና፣ ነዚስ ከርእየ፣ ነዚኣስ ከርእየ እንብል እንተ ደኣ ኮይንና፣ ኦ፣ ካብ ፍቕሪ ጎዲልና ኣለና። ፍቕሪ ኣይትቕየምን እያ። ፍቕሪ ኣይትቕየምን እያ። ባህርያት ናይ እግዚኣብሔር እኮ እያ ፍቕሪ። ክብሪ ንኣምላኽ ይኹን። ኣምላኽ ሲ ፍቕሪ እዩ ከማን ተባሂሉ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ይቕየመልና ድዩ? ኣምላኽ ኣይቅየምኒ እኮ። ኣምላኽ ኣይቅየምኒ። በደልናን ኣበሳናን ብመጠን እቲ ዝቐረብናዮ እግዚኣብሔር ኣምላኽ ዝተመስገነ ይኹን። ሓዳግ ኣምላኽ እንድዩ፣ ዘይጸባጸብ ኣምላኽ እንድዩ፣ ዝርስዕ ኣምላኽ እንድዩ። እግዚኣብሔር ኣምላኽ ዝተመስገነ ይኹን። እሞ እዛ ፍቕሪ እዚኣ ልበስዋ እንዳበለ ንማሕበር ቆሮንጦስ ክዛረቦም ከሎ ኢና ንርኢ። እዚ ግን ነዞም ሕጂ ዘለና ኣመንቲ እውን እግዚኣብሔር ኣምላኽ ዝተመስገነ ይኹን ዓቢ መልእኽቲ እዩ። ዓቢ መልእኽቲ እዩ። ፍቕሪ እንታይ? ኣይትቕየምን እያ። ፍቕሪ ኣይትቕየምን እያ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እሱ ገዲፋ ግና ፍቕሪ እንታይ እያ ትገብር? በቃ ከምቲ ክርስቶስ ይቕረ ዝበለልና ሲ ከምኡ ነቶም ዝበደሉና ይቕረ ትብል። እግዚኣብሔር ኣምላኽ ዝተመስገነ ይኹን። ከምኡ ነቶም ዝበደሉና ቆሎሴ እስኪ፣ ቆሎሴ እሞ ንኺድ። እግዚኣብሔር ኣምላኽ ዝተመስገነ ይኹን። ቆሎሴ ከንብበልኩም እየ። ኣብ ቆሎሴ ሲ ግርም ዝብል መልእኽቲ እኮ እዩ። ኣነ ብጣዕሚ ዝገርመኒ እዚ ቃል እዚ ከንብቦ ከለኹ፣ ንሓድሕድኩም እናተጻወርኩም ኢልና፣ ንሓድሕድኩም እናተጻወርኩም እቲ ሓደ ኣብቲ ሓደ ክሲ እንተለዎ፣ ተበዲልካ ነርካ ሓደ መዓልቲ ብምኽንያት ክሲ እንተለካ፣ እዚ ዝገበረኒ እኮ ዝብል ክሲ፣ እዚኣ ዝገበረትኒ እኮ ዝብል ክሲ እንተሊካ፣ ክሲ እንተለዎ ይቕረ ተባሃሃሉ። ክስኻ ኣቕሪብካ ክትፍደ ኣይኮነን ዝብል ዘሎ። ክሲ እንተለዎ ብገለ እንተመጺካ ብስሩ ክሲ ክህልወካ ኣይግባእን እዩ። ምኽንያቱ ኣብ ቀዳማይ ቆሮንጦስ ንማሕበር ቆሮንጦስ እውን ዘሸግሮም ዝነበረ ነገር እሱ እዩ። ንሓድሕዶም ይካሰሱ ነይሮም። ኣብ ሻሻይ ምዕራፍ ኬድኩም ኣንብቦ። ብስሩ ክሲ ኣባኻትኩም ክህሉ ሲ ኣይግባእን እዩ ነይሩ ኢልዎም። ወሸለ ምተዓመፅኩም ኢልዎም። ወሸለ ምተዓመፅኩም። ተዓሚፅካ ክትዕገስ ከለኻ፣ ተዓሚፅካ ብዘይ ክሲ ክትሓልፍ ከለኻ እኮ፣ እዚ እኮ እቲ ፍቕሪ ክርስቶስ። እግዚኣብሔር ኣምላኽ ዝተመስገነ ይኹን። ንዓለም ከም ትፈርድዋ ዶ ይትፈልጡን? ንመላእኽቲ ከም ንፈርድ ዶ ይትፈልጡን ኢኹም ኢልዎም። ኣብኡ ከመይ ደኣ ሕጂ ብፈረድቲ እዛ ዓለም እዚኣ ትፍረዱ ኣለኹም? ብሩኻት ኣሕዋተይ፣ ከምቲ ክንዛረቦ ዝጸናሕና እዩ። ማሕበር ቆሮንጦስ ግን ስጋውነት ነይርዎም፣ ቁልዕነት ነይርዎም፣ ይካሰሱ ነይሮም። ኣብኡ ተሪኢኹሞ እግዚኣብሔር ኣምላኽ ዝተመስገነ ይኹን። ኣብ ምዕራፍ 6 ጽቡቅ ገይሩ ተዛሪብዎም ኣሎ ጳውሎስ። ብርግጽ ኣብ ንሓድሕድኩም መፈራረዲ ምህላውኩም ብስሩ ጉድለትኩም እዩ። ብስሩ ጉድለትኩም እዩ። ክቐርብ ኣይነበሮ ናባኻትኩም። ብስሩ ጉድለትኩም እዩ። ምስ በሎም እንታይ ኢሉ? ከመይ ግዳ ዘይትዕመፁ፣ ከመይ ከ ዘይትግፍዑ? ፍቕሪ እኮ ዓመፅ ክወርዳ ከሎ፣ መግፋዕቲ ክወርዳ ከሎ ትፀውር እኳ እያ። ዓቃል እኳ እያ ምሽ ኢልና፣ ፍቕሪ ዓቃል እያ። ዓቃል እያ። ንብጻይ ኣሕሊፋ ኣይትህብን እያ። ንብጻይ ኣይትኸስስን እያ። ንብጻያሲ ንፍርዲ ኣሕሊፋ ኣይትህብን እያ። ከመይ ግዳ ዘይትግፍዑ፣ ከመይ ግዳ ዘይትዕመፁ እኮ ኢሉ። መሓልፎ ንስኻትኩም ትዕምፁን ትገፍዑን ኣለኹም። እዚ ኸዓ ነቶም ኣሕዋት፣ እዚ ኸዓ ነቶም ኣሕዋት። ኣምላኽ ሰውረና። እዚ ኸዓ ነቶም ኣሕዋት ኣብ መንጎ ኣመንቲ ክርስቶስ፣ ኣብ መንጎ ኣሕዋት ግፍዕን ዓመፃን ክህሉሲ ኣምላኽ ሰውረና። ክብሪ ንኣምላኽ ይኹን። ካብ ፍቕሪ ምጉዳል እዩ፣ ካብ ፍቕሪ ምጉዳል እዩ። ኣብ ስጋ ምንባር እዩ። እቶም ናይ ክርስቶስ ዘበሉ ነቲ ስጋኦም ምስ ናይ ትምኒትን ፍትወትን ሰቒሎሞ ኣይተባህለልና እንዲ? ኣይተባህለልና እንዲ? ከመይ ደኣ ናብ ስጋ ንምለስ ሕጂ? ከመይ ደኣ ብስጋ ኮይንና ክሲ ነቐምጥ? ኣብ ቆሎሴ ኸዓ ከምኡ ኢልዎም ኣሎ። እዚ ከንብበልኩም ዝጀመርኩ ክፍሊ ጽሑፍ። ንሓድሕድኩም እናተጻወርኩም እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም ከምኡ ይቕረ በሉ። ኣቤት፣ ኣቤት፣ ኣቤት ናይ ፍቕሪ፣ ኣቤት ናይ ፍቕሪ ነገር። ከምቲ ክርስቶስ ይቕረ ዝበለልኩም፣ ከምቲ ክርስቶስ ይቕረ ዝበለልኩም። ሓደ ይቕሬታ ዝተለማመደ ሰብ ደሊኻስ ከምቲ ናቱ ጌርካ ይቕረ በል ኣይኮነን ድብል ዘሎ። ከምቲ ክርስቶስ ይቕረ ዝበለልኩም። ክርስቶስ ከመይ ገይሩ ይቕረ ኢሉልና ኣሕዋተይ? እታ ፍቕሩ ንፈልጣ ዲና? ጥዒምናያ ዲና? ፍቕሪ ክርስቶስ እኮ ፈሲሱ እኮ እዩ ብመንፈስ ቅዱስ ኣብ ልብና። ጥዒምና እኮ ኢና ፍቕሪ ክርስቶስ። ከመይ ገይሩ ድዩ ይቕረ ኢሉልና? ክንደይ ኣበሳ ድዩ ሓዲግልና? ክንደይ ዓመፃ፣ ክንደይ ግፍዒ ድዩ ሓዲግልና ክርስቶስ? ከምታ ክርስቶስ ይቕረ ዝበለልኩም ከምኣ ጌርኩም ንሓድሕድኩም ይቕረ ተባሃሉ። ክርስቶስ ሓንሳእ ይቕረ ምስ በለ ንሓዋሩ ኣይዝክሮን እዩ። እግዚኣብሔር ኣምላኽ ዝተመስገነ ይኹን። ናይ ኣበሳ ሪከርድ የብሉን፣ ናይ ኣበሳ መዝገብ የብሉን፣ ናይ ኣበሳ ጸብጻብ የብሉን ክርስቶስ። ከምኡ ጌርኩም ነቶም ኣሕዋትኩም ይቕረ በሉሎም። እግዚኣብሔር ኣምላኽ ዝተመስገነ ይኹን። እዚ ድማ እናተጸዋወርኩም፣ እናተጸዋወርኩም። ክብሪ ንኣምላኽ ይኹን። ዳሕራይ እውን ክንርኢ ናብቲ ባህርያት ናይ ፍቕሪ። ፍቕሪ ኩሉ ትጸውር። ሓደ ባህርያት ገሊጽላ ኣሎ ሃዋርያ ጳውሎስ። ናይ ፍቕሪ ባህርያት ትጸውር እያ። ንሓድሕድኩም እናተጸዋወርኩም ከ ኢሉ ኣሎ ኣብዚ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ፍቕሪ እንታይ ኣይትገብርን እያ? ኣይትቕየምን እያ ኢልዎም። ቂም ኣርሕቕዎ ካባኻትኩም። ቂም ቀታሊ እዩ። መጀመርታ ነቲ ተቐያሚ እዩ ዝቐትሎ። ነቲ ተቐያሚ። ቂም እንድሕር ደኣ ንነዊሕ ግዜ ኣባኻ ሰፊሩ ምረት እዩ ዝፈጥር። ምረት። ምረት እዩ ብቐሊሉ ተነቃፊ ኢኻ ትኸውን ሽዑ። ጎጭ ጎጭ ትብል ሰብ ኢኻ ትኸውን። ኣይትተንክፉኒ በሃሊ ኢኻ ትኸውን። ምረት ዘለዎ ሰብ ሓደገኛ እዩ። ግደፍዎ ዓቢ በደል ንእሽተይ ተተንኪፉ ገጭ ገጭ እዩ ዝብል። ክነብር ኣይክእልን እዩ ምስ ሰብ። ምኽንያቱ ብዙሕ ሃስያታት ወሪድዎ እዩ። ነቲ ሃስያታት ግን ከምዚ ንመገዲ ክርስቶስ ገይሩ፣ ከምቲ ናይ ፍቕሪ መንገዲ ገይሩ፣ እንዳሓደገ፣ እንዳኸደነ፣ ዕሽሽ እንዳበለ፣ ምሕረት እንዳገበረ፣ ይቕረ እንዳገበረ ክንዲ ዝኸይድ ኣኪቡ ኣኪቡ ቂም፣ ድሕሪ ቂም ከኣ ምረት። ፍቕሪ ግን ኢልዎም ኣይትምረርን እያ፣ ኣይትቕየምን እያ። ኣቱም ኣሕዋተይ፣ ሃዋርያ ጳውሎስ እንታይ ዝብል ዘሎ? በቃ ኣብ ፍቕሪ እንድሕር መጺኹምሲ፣ ብፍቕሪ እንድሕር መሊእኹምሲ፣ ፍቕሪ ኣምላኽ እንድሕር ተገሊጻትልኩም ኮይናሲ፣ ብፍቕሪ ዝተገዝአ ህይወት እንድሕር ደኣ ክትመላለሱ ጀሚርኩምሲ፣ ኣኸለ እቲ ዝበለጸ መንፈሳውነት እሱ እዩ። ንክርስቶስ ምምሳል ዝበሃል ነገር እሱ እዩ። ኣምላኽ ኣብ ህይወትና ዝደልዮ ነፍሲ ወከፍ ሰብ፣ ነፍሲ ወከፍ ነገር ብፍቕሪ እዩ ዝዕቀን። ብፍቕሪ። ናይ መንፈሳውነት መዐቀኒ ፍቕሪ እዩ። ናይ መንፈሳዊ ህይወት መዐቀኒ ፍቕሪ እዩ። ከምዚ ንረስኒ ብቴርሞሜተር ንዕቅኖ፣ ንርሕቀት ብሜትሮ ንዕቅኖ፣ ንክብደት ብኪሎግራም ንዕቅኖ፣ ፍቕሪ ድማ መዐቀኒ ናይ መንፈሳዊ ህይወት እያ። ናይ መንፈሳዊ ህይወት እያ። ፍቕሪ ዘይትኾኖ ነገር የለን። ፍቕሪ ዘይትኾኖ ነገር የለን። እግዚኣብሔር ኣምላኽ ዝተመስገነ ይኹን። ስለዚ እንታይ ኢልዎም? ኣይትቕየምንያ፣ ደጊሙ ድማ ኣይትምረርንያ፣ ሽዑ ኸዓ ኣይትቕየምንያ ኢልዎም። እግዚኣብሔር ኣምላኽ ዝተመስገነ ይኹን። ኣብቲ ሳልሳይ ባህርያት እንድሕር ከይድና፣ ኣብቲ ቀጺሉ ዘሎ ባህርያት ናይታ ፍቕሪ እንድሕር ደኣ ከይድና፣ ብሓቂ ትሕጎስ እምበር ብዓመጻ ባህ ኣይብላን ኢልዎም ኣሎ። ብሓቂ ትሕጎስ እምበር ብዓመጻ ባህ ኣይብላን እዩ ፍቕሪ። እግዚኣብሔር ኣምላኽ ዝተመስገነ ይኹን። ብሓቂ ትሕጎስ እምበር ብዓመጻ ባህ ኣይብላን እዩ። ኣብዚ ንእሽተይ ነገር ክዛረብ፣ እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ኩሉ ግዜ ብሓቂ እያ ትሕጎስ፣ ብዓመጻ ባህ ኣይብላን እዩ። ነቲ ሰባት ብዓመጻ ዝኣከብዎ ተድላ ኣብ ባህትኦም እውን ኣይትሓብርን እያ ፍቕሪ። ዓመፅ ዝበሃል ነገር ትፍንፍኖ እያ ፍቕሪ። ናይ ዓመፅ ህይወት፣ ናይ ዓመፅ ሃብቲ፣ ናይ ዓመፅ ንብረት፣ እዚ ብምሉእ ፍቕሪ ትፅየፎ እያ። ብዓመፃስ ባህ ኣይብላን እዩ። ክብሪ ንኣምላኽ ይኹን። ፍቕሪ ብዓመፃ ባህ ኣይብላን እዩ። ብሓቂ ግን ኣዝያ እያ ትሕጎስ። ፍቕሪ ኩሉ ግዜ ምስ ወንጌል ተፀጊዓ ትነብር። ካብ ወንጌል ወፃኢ ክትነብር ኣይትኽእልን እያ ፍቕሪ። ካብ ወንጌል ሓቂ ወፃኢ ክትነብር ኣይትኽእልን እያ ፍቕሪ። እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ኩሉ ግዜ ኣበይኹም ትረኽብዋ? ኣብ ጎኒ ሓቂ። ኣብ ጎኒ ሓቂ። ገሊኡ ሓቂ ዘይብሉ ፍቕሪ ዝመስል ነገር፣ ዘደናግር ነገር ኣሎ። ኖ፣ ናይ ኣምላኽ ፍቕሪ፣ እዛ ኣብዚ ተገሊጻ ዘላ ፍቕሪ ግን ኣብ ጎኒ ሓቂ እያ ኩሉ ግዜ ትስለፍ፣ ኣብ ጎኒ ሓቂ እያ ትነብር፣ ኣብ ጎኒ ሓቂ ድማ ጥራይ እዩ ኢኹም ክትረኽብዋ ትኽእሉ። እግዚኣብሔር ኣምላኽ ዝተመስገነ ይኹን። ንሓቂ ክትሽፍንሲ ኣይኮነላን እዩ። ንሓቂ ክትሽፍን ኣይኮነላን እዩ። ኣይኮነላን እዩ። ንዓመፃ ዓመፃ እንዳበለ፣ ንሓቂ ሓቂ እንዳበለት እያ ትኸይድ ፍቕሪ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ዓመፃ ክትሓብእ ኢላ ኣይትብገስን እያ ፍቕሪ። ዓመፃ ኣይትኸድን እያ። ዓመፃ ኣይትኸድን እያ። ኩሉ ግዜ እንታይ እያ ትገብር? ንሓቂ እያ ተውፅእ፣ ንሓቂ እያ ትገልፅ። ሓቂሲ ኣይትኸድን እያ ፍቕሪ እብለኩም ኣለኹ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኮታ ይርዳኣና ኣብ ሓቂ ክንነብር። ምኽንያቱ ፈቃራት እንድሕር ደኣ ኮይንና፣ ናይ ብሓቂ እንድሕር ፍቕሪ ኣምላኽ ጥዒምና ኮይንና፣ ብፍቕሪ ዝተመልአ ህይወት እንድሕር ኣሊና ኮይኑ፣ ኩሉ ግዜ ደለይቲ ሓቂ ኢና ንኸውን። ደለይቲ ሓቂ ኢና። ንህይወትና ዝምልከት ሓቂ ኣሎ። ንሓዳርና ዝምልከት ሓቂ ኣሎ። ንማሕበርና ዝምልከት ሓቂ ኣሎ። ንሃገርና ዝምልከት ሓቂ ኣሎ። ንኹሉ እቲ መነባብሮና ዝምልከት ሓቂ ኣሎ ኣብ ቃል ኣምላኽ። ቃል ኣምላኽ ሓቂ፣ ቃልካ ሓቂ፣ በቲ ሓቂ ቀድሶም። ፍቕሪ ደድሕሪ ሓቂ እያ። ብፍቕሪ ንሓቂ እናሰዓምና ኢሉ እኮ ኣብ ኤፌሶን። ብፍቕርስ ንሓቂ እናሰዓምና ናብቲ ርእሲ ዝኾነ ክርስቶስ ንዕበ ኢሉ። ናብቲ ርእሲ ዝኾነ ክርስቶስ ንዕበ። ናብ ክርስቶስ ክንዓቢ ንደሊ ዶ? ንወዲ ኣምላኽ ክንመስል ንደሊ ዶ? ንክርስቶስ የሱስ ክንመስሎ ንደሊ ዶ ኣብዛ ምድሪ እዚኣ? ከምቲ ንሱ ዝተመላለሶ፣ ሓደ ኣብኡ እየ ዝነብር ዝብል፣ ከምቲ ንሱ ዝተመላለሶ፣ ከምኡ ክመላለስ ይግብኦ እዩ። ናብ ክርስቶስ ንዕበ ኸኣ ይብለና ኣሎ። ከመይ? ብፍቕሪ ንሓቂ እናሰዓብና። ፍቕሪ ኣበይ ኣድራሻ ኢለኩም? ኣብ ሓቂ። ፍቕርን ሓቅን መካየድቲ እየን እምበር መጻርርቲ ኣይኮናን። ብሓቂ ኩሉ ግዜ እያ ትሕጎስ ፍቕሪ። ብሓቂ ኩሉ ግዜ እያ ትሕጎስ ፍቕሪ። ብዓመጻ ግን ባህ ኣይብላን እዩ። ርግጽ እዩ፣ ፍቕሪ ኣበሳ ትኸድን እያ። ኣበሳ ትኸድን እያ ማለት ካብ ብጻያ ኣበሳ ክወርዳ ከሎ ወይ ኣበሳ ክትርኢ ከላ፣ ነቲ ብጻያ ክትብልሲ ነቲ ኣበሳ እንዳተዓባበየት፣ እታ ሓውና ወይ እታ ሓፍትና ክሳዕ ትጉዳእ ከነጥቅዖም ኢልና ነቲ ዝተጋገይዎ ጌጋ እናፈሓርና፣ እንዳውፃና፣ እንዳዕበና ከም ዝውቅዑ ክንገብሮም፣ ከም ዝጉድኡ ክንገብሮም፣ እዚ ፍቕሪ ኣይትውዕሎን እያ። ንኣበሳ ትኸድን እያ፣ ግን ንዓመፅካ ዓመፅ ትብል እያ። ንዓመፅካ ዓመፅ ትብል እያ። ኣብ ቀዳማይ ጴጥሮስ ምሽ ከምኡ ኢልና ኣሎ። ኣብ ቀዳማይ ጴጥሮስ እንታይ ኢልና ኣሎ? እግዚኣብሔር ኣምላኽ ዝተመስገነ ይኹን። 4:18 ረኣይዎ። 4:18። እባ 4:8 ክብል እየ። ቀዳማይ ጴጥሮስ ከምዚ ኢሉ ተዛሪብና ኣሎ። ግና ኸ መወዳእታ ኩሉ ነገር ቀሪቡ፣ ስለዚ ርእስኹም ግትኡ ንጸሎት እውን ንቕሑ ምስ በለ፣ ፍቕሪ ብዝሒ ሓጢኣት ትኸድን እያ ኢሉ። ፍቕሪ ብዝሒ ሓጢኣት ትኸድን እያ። ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ትሃልኹም። ሃልሃል ትብል ፍቕሪ ትሃልኹም። ሃልሃል ትብል ፍቕሪ። ስቕ ኢላ ትቀጻጸል ፍቕሪ በቃ። ብዝሒ ሓጢኣት ትኸድን እያ ኢሉ። ትገኒሓ፣ ትመክር እያ፣ ተዕርያ፣ ተቕኒዓ፣ ግን ሓጢኣት ናይ ብጻያ እንዳውፀት፣ እንዳቃልዐት፣ እሞ ንመጉዳእቲ፣ እሞ ንምውቃዕ ንዑ ናይ ፍቕሪ ባህርያት ኣይኮነን። ፍቕሪ ብዝሒ ሓጢኣት ትኸድን እያ። ብዓመፃ ግን እንታይ? ኣይትሕጎስን እያ። ባህ ኣይብላን እዩ። ስለዚያ እኳ ትገንሕ፣ ስለዚ እኳ እያ ተስተኻኽል፣ ስለዚ እኳ እያ ተቕንዕ፣ ስለዚ እኳ እያ ትመክር፣ ስለዚ እኳ እያ ትምዕድ። ብዓመፃ ባህ ስለ ዘይብላ፣ ብሓቂ ግን ትሕጎስ እያ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ኣብ ንሓድሕድካ ካብዚ ወፃኢ ዝኾነ መውቃዕቲ፣ ምፍርራድ፣ ማህሰይቲ ዘውርድ ነገር ካብ ፍቕሪ እንተ ደኣ ዘይኮይኑ መበገሲ እዩ። ክንፍትሽ ይግብኣና እዩ ርእስና። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ካብ ሓቂ ወፃኢ ክትነብር ኣይትኽእልን እያ ፍቕሪ ክብል ከለኹ እግዚኣብሔር ኣምላኽ ዝተመስገነ ይኹን። ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ምሽ ኢሉ ቃል ኣምላኽ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ፍቕሪ ሲ ናይ እግዚኣብሔር ባህሪ ስለ ዝኾነ ኣበይ ኣበያ ክትውዕል ዘለዋ እታ ፍቕሪ ግን ኩሉ ግዜ ሓቂ ክትፈልጥ ኣለካ፣ ጽሑፍ ክትፈልጥ ኣለካ ማለት እዩ። ኣብቲ ጽሑፍ እያ ዘላ እታ ፍቕሪ። ምግላጽ ናይታ ፍቕሪ ሲ ኣብ ሓቂ። ስለዚ ንሓቂ ክትፈልጦ ኣለካ፣ ነቲ ጽሑፍ ክትፈልጦ ኣለካ። ከምዚ ሓደ ገዚፍ ውሕጅ ወይ ከዓ ብዙሕ ማይ ዘለዎ ውሕጅ ይመጽእ እሞ ናብ ሓደ ናይ ሕርሻ ቦታ፣ ንስኻ ግን ካናለ እንዳውፃኻ ነቲ ደራኻ ሓይሉ ናብቲ ትደልዮ መዓላ ምሽ ተውዕሎ፣ ካናለ እንዳውፃኻ ፋሕ ተብሎ ነቲ ሓይሉ፣ ነቲ ሕርሻ ከም ዘይጎድኦ ጌርካ፣ ነቲ ሕርሻ ዝምጥን ዓይነት ማይ እንዳሃብካ ድማ ተስትዮ ምሽ ነቲ ሕርሻ። ከምኡ እዩ ፍቕሪ ድማ። ፍቕሪ ኣምላኽ ሲ በቲ ሓቂ እያ ትቃናዕ። በቃ በቲ ሓቂ፣ በቲ ጽሑፍ፣ ነቲ ጽሑፍ ትፈልጦ ድርኺት፣ ነቲ ጽሑፍ ናይ ምንባር ድርኺት ድማ እታ ፍቕሪ እያ ትውዕሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ፍልጠት ሓቂ ክህልወካ ኣለዎ፣ ጽሑፍ ክህልወካ ኣለዎ። ብሓቂ እንድሕር ትሕጎስ ኮይና ሲ እንታይ እዩ ዘሐጉሳ ፍቕሪ ኢልካስ ክትመራመር ኣለካ ማለት እዩ። ነዚ መጽሓፍ እዚስ ክትምርምሮ ኣለካ። ነዚ መጽሓፍ እዚስ ክትፈልጦ ኣለካ ማለት እዩ። ምኽንያቱ ፍቕሪ ክትግለጽ ትደሊ ኣላ ካባኻ። በቲ ሓቂ ክትግለጽ ትደሊ ኣላ። ብፍቕሪ ንሓቂ እናሰዓብና እያ ትብል። ናብቲ ርእሲ ዝኾነ ክርስቶስ ንዕበ። ናብቲ ርእሲ ዝኾነ ክርስቶስ ንዕበ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ሃዋርያ ጳውሎስ ከማን እንድሕር ርኢኹሞ ኣብ ቆሮንጦስ ዝሓለፈ እውን ተናኺፍናዮ ነርና። ንጽሑፍ ብጣዕሚ እዩ ዝዛረቦም ዝነበረ። ጽሑፍ ፍለጡ፣ ካብቲ ጽሑፍ ኣይትሕለፉ። እግዚኣብሔር ኣምላኽ ዝተመስገነ ይኹን። ብፍላይ ኣብ ቀዳማይ ምዕራፍን ካልኣይ ምዕራፍን ሲ ኣርባዕተ ግዜ ዝኸውን እንታይ ኢሉ ኣሎ? ብዛዕባ ጽሑፍ እናጠቐሰ ማለት እዩ። ሃዋርያ ጳውሎስ ንብሉይ ኪዳን ጽቡቅ ገይሩ እዩ ዘንብቦ ነይሩ፣ ጽቡቅ ገይሩ እዩ ዝፈልጦ ነይሩ፣ ጽቡቅ ገይሩ እዩ ዘጽንዖ ነይሩ ብለኩም ኣለኹ። ኩሉ ኣብዚ ዝጥቀመሉ ዝነበረ ጽሑፍ ካብኡ ካብ ብሉይ ኪዳን እንዳጠቐሰ እዩ። ራእዩ ኣብ ምዕራፍ 1 እንታይ ኢሉ? ጥበብ ጠቢባን ከጥፍእ፣ ምስትውዓልቶም መስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ ኢሉ። ዝብል ጽሑፍ እዩ እሞ። ጽሑፍ ትርኢ ኣለኹም? እዚ ሲ ጽሑፍ ኢልዎ። እዚ ጽሑፍ እዩ ዝብል ጽሑፍ እዩ እሞ። ብስልጣን እዩ ዝዛረብ ነይሩ። ብስልጣን እቲ ጽሑፍ እዩ ዝዛረብ ነይሩ ሃዋርያ ጳውሎስ። ብፍቕሪ ዝተመልአ እዩ፣ ግን ካብ ሓቂ ወጻኢ ኣይግለጽን እዩ ነይሩ። ብስልጣን እቲ ጽሑፍ፣ ብስልጣን ናይቲ ሓቂ ዝዛረብ ነይሩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ኢሳያስ 29:14 ኣለኩም። ካብኡ ወሲድዎ እዚ ጥበብ ጠቢባን ከጥፍእ እየ፣ ምስትውዓልቶም መስተውዓልቲ እውን ከፍርስ እየ ዝብል። ካብኡ ወሲድዎ። ሓቂ ይፈልጥ ነይሩ፣ ጽሑፍ ይፈልጥ ነይሩ። ካብኡ ነዊሕ ከይከድና እውን ኣብ 30:31 ረኣይዎ። ኣብ ሓደ ምዕራፍ እየ ትብለኩም ዘለኹ። ግና ኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም ኢሉ። ካበይ ኣምጺዎ? ኤርምያስ 9:23 ኣለኩም። ሃሌሉያ። ኤርምያስ 9:23። እቲ ዝሕበንሲ ብእግዚኣብሔር ይተሓበን ዝብል ኣለኩም ኣብኡ። ምስ ጽሑፍ እዩ ዝውዕል ነይሩ ሃዋርያ ጳውሎስ። ጽሑፍ ፈልጥ ነይሩ። ክትመጽእ ከለኻ ነቲ ባርኖስ፣ ነቲ ብራና ተማልኣለይ ከማን ኢልዎ። እግዚኣብሔር ኣምላኽ ዝተመስገነ ይኹን። ከምኡ ኢልዎ ምሽ ኣብ ምዕራፍ 4፣ ቀልጢፍካ ናባይ ክትመጽእ ፍጠን፣ ዴማስ ነዛ ዓለም እዚኣ ፈትይዋ እሞ ሓደገኒ፣ ናብ ተሰሎንቄ እውን ከደ ምስ በለሲ፣ ክትመጽእ ከለኻ እቲ ኣብ ጥሮኣስ ምስ ቃርጶስ ዝሓደግክዎ ባርኖስን እቲ መጽሓፍትን ምናዳ እቲ ብራናታት ተማልኣለይ፣ ናባይ ክትመጽእ ፍጠን ኢልዎ። ፍጠን። እግዚኣብሔር ኣምላኽ ዝተመስገነ። ብዘይ ጽሑፍ ክነብር ኣይክእልን እየ ኣነ። ብዘይ ጽሑፍ ክነብር ኣይክእልን እየ። ብዘይ ቃል ኣምላክ ክነብር ኣይክእልን እየ። እታ ፍቕሪ ኸማን ደድሕሪ እዚ ሓቂ እያ ጉየ ጉየ ትብለኒ ዘላ። እግዚኣብሔር ኣምላኽ ዝተመስገነ ይኹን። ንዑ ኣጽኒዓ ትብለኒ ዘላ፣ ንዑ ፍለጦ እያ ትብለኒ ዘላ፣ ጉየ ዝግለጽ እያ ትብለኒ ዘላ እታ ፍቕሪ። ሃሌሉያ። ፍቕሪ ክትግለጽ ትደልላ። ሓቂ ክንፈልጥ ግን ይግባኣና። መጽሓፍቲ ክንፈልጥ ይግባኣና። ቅዱስ ጽሑፋት ክንመራምሮም ይግባኣና። ቡያ ትግለጽ እታ ፍቕሪ። ቡያ ትግለጽ ፍቕሪ። ኣድራሻ ኣበይ ኢለኩም? ኣብ ሓቂ። ብምንታይ እያ ትሕጎስ? ብሓቂ። ብፍቕሪ ንሓቂ እናሰዓብና። ሃሌሉያ። ብፍቕሪ ንሓቂ እናሰዓብና። እዚአን ክልቲኣተን ኣይፈላለያን እየን። ኣይፈላለያን እየን። ፍቕሪ ኣለኒ ዝብል ሓቂ ዝጉዕፅፅ ሓሳዊ እዩ። ሓቂ ዝፈልጥ ድማ ብዘይ ፍቕሪ ክኸውን ኣይከኣልን እዩ። ምኽንያቱ እቲ ሓቂ ይረትዖ እዩ ንህይወቱ። ስለዚ ሃዋርያ ጳውሎስ እንታይ ይገብር ነይሩ? ይመራምር ነይሩ ንጽሑፋት። እግዚኣብሔር ኣምላኽ ዝተመስገነ ይኹን። ይመራምር ነይሩ። ስለዚ ኣልዕል ኣቢሉ ኣይኮነን፣ ካብቲ ዘጽንዖ ዝነበረ እቲ ጽሑፍ ከምዚ ይብል እሞ እንዳበለ ይዛረብ። መንፈስ ቅዱስ እንዳዘከሮ ካብቲ ዘጽንዖ ዝነበረ ጽሑፋት ማለት እዩ፣ እንዳገለጸሉ ማለት እዩ። ብጥበብ ናይ መንፈስ ቅዱስ ተመሪሑ ነቲ ጽሑፍ ይጽሕፎ ነይሩ። እሱ 13 መልእኽታት ክጽሕፍ ዝበቕዐ ሃዋርያ እዩ። እግዚኣብሔር ኣምላኽ ዝተመስገነ። ጽሑፍ ግን ይፈልጥ ነይሩ። ጽሑፍ ይፈልጥ ነይሩ። ኣብቲ 2:9 እውን ከምኡ ኢሉ ኣሎ። ራእይዎ። ኣብ ምዕራፍ 1 ክልተ ግዜ ጽሑፍ ከምዚ ይብል፣ ጽሑፍ ከምዚ ይብል። ኣብ ምዕራፍ 2 ጽሑፍ ከምዚ ይብል፣ ጽሑፍ ከምዚ ይብል። ኣቱም ብሩኻት ኣሕዋተይ፣ ጽሑፍ ክንፈልጥ ይግብኣና እዩ። ጽሑፋት ብሉይ ኪዳንን ጽሑፋት ሓድሽ ኪዳንን። 66 መጽሓፍቲ ናይ መጽሓፍ ቅዱስ ብዝግባእ ከነጽንዕ ክንክእል ኣለና። ቃል ናይ ኣቦና እግዚኣብሔር ኣምላኽ ዝተመስገነ ይኹን። ቃል ኣምላኽ እዩ። ቃል ኣምላኽ እዩ። እታ ፍቕሪ በዚያ ትግለጽ። ብዘይ ሓቂ ኣይኮነትን፣ ብዘይ ጽሑፍ ኣይኮነትን። ከምኡ ኢሎም፣ ግናኸ ከምቲ ጽሑፍ፣ እቲ ዓይኒ ዘይረኣየቶ፣ እዝኒ ኸዓ ዘይሰምዓቶ፣ ኣምላኽ ኣብ ልቢ ሰብ ድማ ዘይተሓስበ፣ ኣምላኽ ነቶም ዘፍቅርዎ ኣዳለወሎም። ከመይ? ግናኸ ከምቲ ጽሑፍ፣ ከምቲ ጽሑፍ፣ ኢሳያስ 64:4 ኣለኩም እዚ። ካብኡ ይምፅዎ፣ ካብኡ ይምፅዎ። እግዚኣብሔር ኣምላኽ ዝተመስገነ ይኹን። ኣብ 2:16 እውን እታ ናይ ኢሳያስ 40:13 ወሲዱ ከመይ ኢሉ ኣሎ መሲልኩም? ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ ኸ እንታዋይ እዩ? ንሕና ግና ሓሳብ ክርስቶስ ኣለና ኢሉ። ኢሳያስ ምዕራፍ 40 ጥቕሲ 13 ኸይድኩም ኣንብቦ፣ ከምኡ ዝብል ጽሑፍ ኣሎ። ሓቂ ይፈልጥ ነይሩ፣ ጽሑፍ ይፈልጥ ነይሩ። ኣብ ቀዳማይ ቆሮንቶስ ምዕራፍ 10 ጥቕሲ 25 እውን ከምኡ ኢሉ ኣሎ። ምድርን ኣብኣ ዘሎ ኩሉን ናይ እግዚኣብሔር ኢሉ ሓሳብ ክዛረብ ከሎ ካብ መዝሙር 24 ምዕራፍ ጥቕሲ 1 ወሲዱ እዩ ተዛሪቡ። ኣብ ቀዳማይ ቆሮንቶስ 4:6 ካብቲ ጽሑፍ ከይተሓልፉ፣ ኪኖቲ ጽሑፍ ከይተሓስቡ እንዳበለ ይዛረብ ነይሩ። ጽሑፍ ዝኣምን ባርያ ክርስቶስ ነይሩ። ፈቃር ነይሩ ሃዋርያ ጳውሎስ። ቀዳማይ ቆሮንቶስ 15:3 እውን ከምኡ። ክርስቶስ ከምቲ ጾም ጽሑፋት ዝብልዎ ክርስቶስ ስለ ሓጢኣትና ሞተ ተቐብረ ኸዓ፣ ከምቲ እቲ ጾም ጽሑፋት ዝብልዎ ድማ ብሳልሰይቲ መዓልቲ ተንስአ ዝብል ኣሎ። ከምቲ ቶም ጽሑፋት እንዳበለ ይዛረብ ነይሩ። ብስልጣን እዩ ዝዛረብ ነይሩ፣ ብስልጣን ናይቲ ጽሑፍ። ሎሚ እኮ ኣፍካ ክትከፍት ከለኻ ስልጣን ኣለካ ድዩ? ናይቲ ጽሑፍ ስልጣን ተጠቒምካ ዲኻ ኣፍካ ትኸፍት? ብፍቕሪ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ካብ ጽልኢ ኣይኮነን፣ ካብ ካልእ ካልእ ሞቲቭ ኣይኮነን፣ ግን ካብ ፍቕሪ ኮይኑ፣ ግን ብስልጣን ናይቲ ጽሑፍ፣ ብስልጣን ናይቲ ቃል ክትምዕድ፣ ከተስተኻኽል፣ ከተቕንዕ ንብጻይካ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ከምዚ እዩ ዝደሊ ዘሎ፣ ብፍቕሪ ዝተመልአ ህይወት። ብሓቂ ትሕጎስ እምበር ብዓመጻ ባህ ይብላን እዩ ፍቕሪ። ሮሜ ኸ ከምኡ ኢልዎም ኣሎ። ሮሜ ሃዋርያ ጳውሎስ ከምኡ ኢሉ ኣሎ። ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክኾነልና እቲ ቀደም ተጻሕፈ ዘበለ ንትምህርቲ ናይ ተጻሕፈ ኢልዎም። እቲ ቀደም ተጻሕፈ ዘበለ ንትምህርቲ ናይ ተጻሕፈ ኢልዎም። ክመሃር ኢሉስ ነቲ ቀደም ተጻሕፈ ይመራምሮ ነይሩ፣ የጽንዖ ነይሩ፣ ይፈልጦ ነይሩ ሃዋርያ ጳውሎስ። ከምቲ እቲ ጽሑፍ ኢሉ ኸዓ ኣብ ቀዳማይ ቆሮንቶስ ምዕራፍ 10 ከምኡ ኢልዎም ኣሎ። ከምቲ እቲ ጽሑፍ እቲ ህዝቢ ክበልዕን ክሰትን ተቐመጠ፣ ክሰሓቅ ከኣ ተንስአ ዝብል ጽሑፍ ከምኡ ይብል እዩ እሞ፣ ከምቶም ገሊኣቶም መምለኽቲ ጣዖት ኣይትኹኑ እንዳበለ ኸዓ ይምዕዶም ነይሩ ንኣመንቲ ቆሮንጦስ። እቲ ጽሑፍሲ ይፈልጦ ነይሩ። እዚ ሲ ንመለበሚ ክኾነና እዩ ዝበጽሖም ኢሉ ተዛሪቡ። ኣበይ ረኺብዎ? ኣንቢብዎ። ናብ ብሉይ ኪዳን ከይዱ ኣንቢብዎ። እሞ እግዚኣብሔር ኣምላኽ ዝተመስገነ ይኹን። እንታይ ኢና ንብል ዘለና? ነታ ባህርያት ናይ ፍቕሪ ኢና ንትንትን ዘለና። ፍቕሪ ሲ ብሓቂ ትሕጎስ፣ ብዓመጻ ግን ባህ ይብላን። ክትሕጎስ ተኾይና ፍቕሪ ሲ እቲ ሓቂ ክንፈልጣ ኣለና። እቲ ሓቂ ክንነብራ ኣለና። በቲ ሓቂ ክንመላለስ ኣለና። እግዚኣብሔር ኣምላኽ ዝተመስገነ ይኹን። ሓቂ፣ ቃልካ ሓቂ፣ በቲ ሓቂ ቅዱሶ። ህይወትና ንጽሑፋት ዘኽብር፣ ህይወትና ንቓል ኣምላኽ ልዕልና ዝህብ፣ ህይወትና ብስልጣን ቃል ኣምላኽ ክእሰር። ፍቕሪ ዘሐጉሳ ነገር እዚ እዩ። ፍቕሪ ዘሐጉሳ ነገር እዚ እዩ። ኣብ ኣሕዋትና እውን ከምኡ ክትሪኣ ትደሊ። ኣብ ሓቂ ኣነሲ ኢሎም ሃዋርያ ዮሃንስ ምሽ፣ እቶም ደቀይ ብሓቂ ይመላለሱ ከም ዘለዉ ካብ ምስማዕ ዝዓቢ ሓጎስ የብለይን ኢሉ። እቲ ፈቃር ሃዋርያ ዮሃንስ እኮ እየ ዝብለኩም ዘለኹ፣ ብፍቕሪ ዝተመልአ መልእኽታቱ ክንመሃሮ ኢና ኣብ ዝቕጽል ዘሎ መደባትና። ፈቃር፣ በቃ ብዛዕባ ፍቕሪ ኣውሪ ዘይጸግብ፣ ኣብቲ ወንጌል ተበልኩም፣ ኣብቲ መልእኽታቱ ተበልኩም ክዛረብ ከሎ ኸ እንታይ ኢሉ? በቃ እቶም ደቀይ ኣብ ሓቂ ይመላለሱ ከም ዘለዉ ካብ ምስማዕ ዝበልጽ ሓጎስ የብለይን ኢሉ። በቃ ፍቕሪ ብሓቂ ትሕጎስ ስለ ዝኾነት፣ ሰብ ብፍቕሪ ክመልእ ከሎ ብሓቂ ክሕጎስ እዩ ዝጅምር። ብሓቂ ክሕጎስ እዩ ዝጅምር። ብዓመፃ ኸ? ኦ፣ ይጉሂ፣ ባህ ይብሎን። ንባዕሉ ዓመፃ ክገብር ዘይኮነሲ፣ ዓመፃ ክግበር ከሎ፣ ክርኢ ከሎ፣ ባህ ይብሎን እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ፍቕሪ እንታይ ኢልና ኣለና? ብሓቂ ትሕጎስ እምበር ብዓመፃ ባህ ኣይብላን እዩ። ኩሉ ትፀውር እያ ኢሉ ሽዑ ቀፂልሎም። ኩሉ ትፀውር እያ። ኣብዚ ብዙሕ ግዜ ኣይወስድን እየ። ውድእ ኣቢልናዮ መታን ክንከይድ። እግዚኣብሔር ኣምላኽ ዝተመስገነ ይኹን። ትቕፅል ዘላ ትምህርትና ናብዚ ባህርያት እዚ ክምለስ ስለ ዘይደለኹ እየ። እግዚኣብሔር ኣምላኽ ዝተመስገነ ይኹን። ቅልጥፍ ቅልጥፍ ኢለ ጥራይ ሕልፍ ክብሎ እየ። ኩሉ ትፀውር። ርዱእ ቃል እዩ እዚ። ኩሉ ትፀውር። በቃ ትሽከም እያ፣ ትፀውር እያ። ደኺመ ኣይትብልን እያ፣ ትፀውር እያ። ፀዋሪት እያ ፍቕሪ። እግዚኣብሔር ኣምላኽ ዝተመስገነ። ኩሉ ትኣምን፣ ኩሉ ትኣምን ኢልዎም። ኩሉ ትኣምን። ኣብዚ ሕጂ ኩሉ ትኣምን እያ ክበሃል ከሎ ንጸሊም ጻዕዳ ትብል እያ ማለት ኣይኮነን። ንጻዕዳ ኸ ጸሊም እዩ ትብል ማለት ኣይኮነን። ሰባት ዘዘምጹልና፣ ሰይጣን ደድበለና፣ ስቕ ኢልና ንኣምን ማለት ኣይኮነን። ፍቕሪ ስለ ዘለና፣ ኖ፣ ከምኡ ኣይኮነን ዝብል ዘሎ። ኩሉ ትኣምን ክብል ከሎ፣ ኣብቲ ኣከራኻሪ ዝኾነ ነገር፣ ኣብቲ ዘይተገልጸ ነገርሲ፣ ካብ ብጥርጣረ ተመሊኣ ነቲ ብጻያ ትወቅዕሲ፣ ወይ ተናሹሲ፣ ክትቅበሎ ይቐላ ማለት እዩ። ክትቅበሎ ይቐላ። ምኽንያቱ እቲ ሃቐና እንታይ እዩ? ምቅዋም ኣይኮነን። እቲ ሃቐና እንታይ እዩ? ምጽራር ኣይኮነን። እቲ ሃቐና እንታይ እዩ? ምንእኣስ ብጻይ ኣይኮነን። ስለዚ ኣብ ከምዚኦም ዝበሉ ነገራት ክትቅበል ይቐላ። ብግሩህ ልቢ ማለት እዩ። ብእወታዊ ኣተሓሳስባ፣ ፖዘቲቭ ክትከውን ደስ ይብላ ፍቕሪ። ፖዘቲቭ ክትከውን ደስ ይብላ። ኣብቲ ጸሊም ተኾይኑ ጸሊም እያ ትብል፣ ጻዕዳ ተኾይኑ ጻዕዳ እያ ትብል። እዚ ኖ ኩዌሽን። ኣብቲ ዘይተገልጸ ነገር ግን ገለ ፍልልያት ከኣ እንተሎ፣ በቃ ነቶም ካልኦት ትቕድም። ክትኣምኖም፣ ካብ ክትጠራጠሮምሲ ክትኣምኖም ይቐላ ኢና ንብል ዘለና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኩሉ ትኣምን፣ ኩሉ ተስፋ ትገብር ከኣ ኢሉ። ኩሉ ተስፋ ትገብር። ተስፋ ኣለዋ፣ ተስፋ ኣይትቆርጽን እያ። ተስፋ ኣለዋ። ፍቕሪ ተስፋ ኣለዋ፣ ተስፋ ኣይትቆርጽን እያ። ሓውኻ ወይ ሓፍትኻ ወዲቓሲ፣ በቃ ፈቃር ተኾይንካስ፣ ዋ፣ ክንደይ ሻዕ እሞ ከተስኦ? እዝስ ኣይሰምዕን እዩ፣ እዝስ ኣኺልዎ እዩ፣ ዘይትስእ ፍጥረት እዩ ኣይትብልን እያ ፍቕሪ። ኩሉ ግዜ ኣላ ምስኡ፣ ኩሉ ግዜ፣ ኩሉ ግዜ ምስቲ ዝወደቐ እያ ፍቕሪ። ኩሉ ግዜ ምስቲ ዘሕለሉ ዘሎ እያ። ኩሉ ግዜ ምስቲ ደኺሙ ዘሎ እያ። ተስፋ ኣለዋ። ኩሉ ተስፋ ትገብር። ሓደ መዓልቲ ክትስእ እዩ። ሓደ መዓልቲ እግዚኣብሔር ክልውጦ እዩ። ሓደ መዓልቲ እግዚኣብሔር ከጸብቖ እዩ። ሓደ መዓልቲ ታሪኹ ክቕይር እዩ። ሓደ መዓልቲ እግዚኣብሔር ሰብ ክገብሮ እዩ። ድምፂ ናይ ፍቕሪ እዚ እዩ። ጭድርታ ናይ ፍቕሪ እዚ እዩ። ኩሉ ተስፋ ትገብር እያ። ጴጥሮስ ሓደ ግዜ ምሽ ከምኡ ኢልዎ ንጎይታና የሱስ ክርስቶስ፣ ማቴዎስ 18:22፣ "ሓወይ እንተበደለስ ሸውዓተ ግዜ ዶ ክሓድገሉ?" ኢልዎ። 70 ግዜ ሸውዓተ እምበር ሸውዓተ ጥራይ ኣይብለካን ኢልዎ። ፍቕሪ ደረት የብላን። ሸውዓተ ኣይትብልን እያ። ሸውዓተ ግዜ ሃሲኒ፣ ብድሕሪኡ ኸ ተስፋ ክገብር፣ ጽቡቅ ክገብረኒ ኢለስ ተስፋ ክገብር? እወ ትገብር። ኩሉ ተስፋ ትገብር እያ ፍቕሪ። ኩሉ ግዜ ኣይትደክምን፣ ኣይትሕለልን እያ ፍቕሪ። ትጸውር እያ። ስለዚ ሸውዓተ ግዜ 70 ደኣ እምበር ሸውዓተ ግዜ ጥራይ ኣይብለካን ኢሉ። ኩሉ ግዜ ጹር ኢልዎ። ኩሉ ግዜ ተስፋ ግበር። ሎሚ በዲልካ፣ ጽባሕ በዲልካ፣ ድሕሪ ጽባሕ በዲልካ፣ 10 ግዜ በዲልካ፣ ተስፋ ግበር። ኣምላኽ ክበጽሖ እዩ፣ ኣምላኽ ከሕውዮ እዩ። ዝጠቅም ሰብ ክኸውን እዩ ጽባሕ ንጎ። ተስፋ ኣይትቑረጽ፣ ተስፋ ግበር። መልእኽቲ ኣለኒ፣ እግዚኣብሔር ኣምላኽ ዝተመስገነ ይኹን። ብደቅኹም ተስፋ ዝሰኣንኩም፣ ብደቅኹም ተስፋ ዝሰኣንኩም፣ ኣብ ሓዳር ተስፋ ዝተሰኣነ ነገር፣ ኣብ ስራሕኹም ተስፋ ዝቆረጽኩም ሰባት፣ ናብ ፍቕሪ ተመለሱ። እግዚኣብሔር ኣምላኽ ዝተመስገነ ይኹን። ኩሉ ተስፋ ትገብር እያ፣ ኩሉ ተስፋ ትገብር እያ። እግዚኣብሔር ኣምላኽ ዝሰርሕ ኣምላኽ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ፍቕሪ ኮይንና ጥራይ ተስፋ ንግበር። ኣብ ፍቕሪ ኮይንና ተስፋ ንግበር። ተስፋ ኣይንቑረጽ። ተስፋ ምቑራጽ ሲ ንብረት ናይ ፍቕሪ ይኮነን፣ ባህርያት ናይ ፍቕሪ ይኮነን። ፍቕሪ ኩሉ ተስፋ ትገብር እያ። እግዚኣብሔር ኣምላኽ ዝተመስገነ ይኹን። ተስፋ፣ ተስፋ። ሃሌሉያ። ፍቕሪ ኣምላኽ ክትሓስቦ ከለኻ፣ ከተስተንትኖ ከለኻ፣ ንልብኻ ክመልኦ ከሎ፣ ተስፋ ሽዑ እዩ ዝውለድ። ተስፋ ሽዑ እዩ ዝውለድ። ኤይ፣ ኣቦይ ክቕይሮ እዩ። ኣቦይ ክልውጦ እዩ። ኣቦይ ከከናውኖ እዩ። ኣቦይ ክሰርሖ እዩ ነገረይ። ኣቦይ ከጸብቖ እዩ ጉዳየ። ኣቦይ ክኣትዎ እዩ ሓዳረይ። ኣቦይ ማክሬድያ ሎሼ ፕሬንዳ። ኩሉ ተስፋ ትገብር እያ ፍቕሪ። ሃሌሉያ። የሱስ ጎይታ እዩ። ኩሉ ትዕገስ፣ ኩሉ ትዕገስ እያ ፍቕሪ። ኩሉ ትዕገስ። ትዕግስቲ ኣብ ፍቕሪ ኣሎ። ትዕግስቲ ኣብ ፍቕሪ ኣሎ። ኣብ ፍቕሪ ኣሎ። ኢዳ ኣይትህብን እያ ፍቕሪ። በቃ ኢዳ ኣይትህብን እያ። ተሓሊለ ደኺመ ኢላ ኢዳ ኣይትህብን እያ። ላሕ ኢለ ኣይትብልን እያ ፍቕሪ። ትዕገስ እያ። ንፈተና ኢዳ ኣይትህብን እያ ፍቕሪ። ብፈተና ኣይትሰዓርን እያ ፍቕሪ። ኩሉ ትዕገስ እያ። ኩሉ ትዕገስ እያ። ፍቕሪ ኣይተቋርጽን እያ ኢልዋ። መጨረሻ ፍቕሪ ኣይተቋርጽን እያ። ፍቕሪ ኣይተቋርጽን እያ። ፍቕሪ ኣምላኽ ሕጂ ከምዚ ናይ ኣፌክሽን ኣይኮነን። ከምዚ ወርልድሊ ኣፌክሽን ምሽ ኣሎ? ናይ ዓለም ፍቕሪ ኣይኮነን። ናይ ዓለም ፍቕሪ ኣይኮነን። እዚ ናይ ስጋ ፍቕሪ በቃ እቲ ኣፌክት ዝገበረካ ነገር እሱ ምስ ጠፍአ ግዝያዊ ስለ ዝኾነ፣ ገንዘብ እንተኾይኑ ካልእ እንተኾይኑ ግዝያዊ እንዲ፣ ቴምፖራሊ፣ ጠፍኣይ በራሳይ እዩ። ስለዚ እሱ ምስ ረሓቐ፣ እሱ ምስ ተሰኣነ ደሃስስ ከምኡ ይኮነትን ፍቕሪ። ፍቕሪ ኣምላኽ ይሃሉ ኣይሃሉ፣ ይምጻእ ኣይምጻእ፣ ይቕረብ ይርሓቕ፣ ኣንኮንዲሽናል እያ። ኣንኮንዲሽናል፣ ዘይቅድመ ኩነታዊት እያ ፍቕሪ ኣምላኽ። ኣፌክሽን ኣይኮነትን፣ ፊሊንግ ኣይኮነን፣ ፊሊንግ ኣይኮነን ፍቕሪ ኣምላኽ። ባህርያት እዩ፣ ባህርያት እዩ፣ ናይ ኣምላኽ ባህሪ፣ ናይ ኣምላኽ ባህሪ። ፍቕሪ ኣይተቋርጽን እያ። ፍቕሪ ኤተርናል እያ። ፍቕሪ ቀጻሊት እያ። ኩሉ ክሓልፍ ፍቕሪ ግን ኣላ። ኩሉ ክውዳእ ፍቕሪ ግን ኣላ። ኩሉ ክጠፍእ ፍቕሪ ግን ኣላ። ጸኒዓ ትነብር። ፍቕሪ ኣይተቋርጽን እያ። ኮንቲኒዮስ ኣላ። ኮንቲኒዮስሊ ኣላ። ኮንቲኒዮስሊ ኣላ። ብቐጻሊ ኣላ ፍቕሪ ግን። እግዚኣብሔር ኣምላኽ ዝተመስገነ ይኹን። እሞኸ ብሩኻት ኣሕዋተይ፣ ምስዛ ፍቕሪ እዚኣ ዶ ንወግን? ኣብዛ ፍቕሪ እዚኣ ዶ ንኹን? በዛ ፍቕሪ እዚኣ ዶ ንገለጽ? ፍቕሪ ኣምላኽ ከምዚ ገይሩ እቲ ሃዋርያ የርእየና ኣሎ ብዝርዝር ባህርያታ። እግዚኣብሔር ኣምላኽ ዝተመስገነ ይኹን። ከምቲ ብዝሓለፈ ክላስ ዝበልናዮ፣ እቲ ግብሪ ስጋ ኢሉ 16 ጠቒሱ፣ እቲ ባህርያት ፍቕሪ ኢሉ ከዓ 16 ጠቒሱ፣ ኣየናይ ንሓሪ? ብስጋ ብፍቕሪ? ምርጫና ደድሕሪ ፍቕሪ ክንስዕብ ይኹን። እግዚኣብሔር ኣምላኽ ዝተመስገነ ይኹን። ነዊሕ ግዜ ወሲደ ኣለኹ። እግዚኣብሔር ኣምላኽ ዝተመስገነ ይኹን። ዝመጽእ ዘሎ ሰሙን ብኻልእ ትሕዝቶ ክሳዕ ንራኸብ እግዚኣብሔር ብደሓን ይቕንየና። ክብሪ ንኣምላኽ ይኹን። ሓጺር ጸሎት ጸሊና ክንውድእ ኢና። ጎይታ ሰራዊት እግዚኣብሔር ኣምላኽ፣ በኢየሱስ ክርስቶስ ሕያው ስም ስለዚ ትገብረልና ዘለኻ ሰናይ ነገር ንባርኸካ ነመስግነካ ኣለና። ጎይታ ሰራዊት እግዚኣብሔር ኣምላኸ፣ እንሆ ከምዚ ዝኣመሰለት ፍቕሪ ብመንፈስካ ኣብ ልብና ኣፍሲስካ ኣለኻ። እግዚኣብሔር ኣምላኸ፣ ንሓቂ እናፈለጥና ግና ጎይታ፣ ርእስና ነዛ ፍቕሪ እዚኣ ከነግዝእ እሞ፣ እዛ ፍቕሪ እዚኣ ክትመርሓና፣ እዛ ፍቕሪ እዚኣ ከተንብረና፣ እዛ ፍቕሪ እዚኣ ክትመርሓና፣ እዛ ፍቕሪ እዚኣ እግዚኣብሔር ኣምላኸ ናብቲ ርእሲ ዝኾነ ክርስቶስ ከተዕብየና፣ ጎይታ ሰራዊት እግዚኣብሔር ኣምላኸ ነቲ ፍቕርኻ ኩሉ ግዜ ከነስተንትኖ፣ ነቲ ፍቕርኻ ኩሉ ግዜ ክንሓስቦ፣ ነቲ ፍቕርኻ ኩሉ ግዜ ኣብ ቅድሚ ዒንትና ክንሪኦ፣ እግዚኣብሔር ኣምላኸ ንብጻይና ድማ በዛ ፍቕሪ እዚኣ ክንጥምቶ ብጎይታ ብኢየሱስ ክርስቶስ ስም ክትረድእ ጽሊ ኣለኹ። እግዚኣብሔር ኣምላኸ ስለዚ መልእኽቲ እዚ ይባርኸካ ኣለኹ። ስለዚ ጥዑም ቃል እዚ የመስግነካ ኣለኹ። እግዚኣብሔር ኣምላኸ ነዚ ቃል እዚ ድማ ስጋ ከተልብሶ፣ ኣብ ህይወትና ድማ ህያው ክትገብሮ ይከኣለካ እሞ ክብሪ ኩሉ ንዓኻ ህበካ ኣለኹ። ብጎይታ ብኢየሱስ ክርስቶስ ያው ስም ስለ ኩሉ ነገር ነመስግነካ ኣለና። ክብሪ ኩሉ ተጠቕሊሉ ድማ ንዓኻ በይንኻ ይኹን ብሽም የሱስ፣ ኣሜን። ተባረኹ። ጸጋ ጎይታና የሱስ ክርስቶስ ምስ ኩልኻትኩም ይኹን።